أرسط زينا صريت تمرتين ممتعنا توقنا زركب سراح مساي ولدو تشبهو تخونا لو كمز قباء تحبيرو ኢትዮጵያን ዴንማርክን በስተፈላልዩ ዘፈራት ዘለውን ምትሕብባርና ዓበይ ምምጹ አምባሳደር ዴንማርክ ኣብ ኢትዮጵያ ገሊጸው ካብ ወጻኢ ሂዝቦላ ኣብ ልዕሊ እስራኤል ሕነ ከም ዝፈዲ ኣፍሊጡላ عزو سلامتنا አዲስ አበባ ካብ ዝመደብሩ ስቱዲዮ ኢቲቪ ተቀበሉ ክቡራት ተከታተልቲ ነሳዓት ዝተዳለው ዜናታት ሒዝናልኩም ቀሪብናልና ዜናታት ጌታቸው አለሙ ሓቢረኩም ክጸንሕም ፈለማ ሓጸርት ዜናታት ኣብ ኢትዮጵያ ዝርከቡ ካብ ዓለም ለኸ ትካላት ሚድያ ምስተውጻጹ ጋዜጠኛታት ተዘትዩ ብጽሕፈት ቀዳማ ሚኒስትር ክፍሊ ፕሬስ ሴክሬታሪያት ኣብ ኢትዮጵያ ዝርከቡ ካብ ዓለም ለኸ ትካላት ሚድያ ምስተውጻጹ ጋዜጠኛታት ዘትዩ علامات زت ميزاناون ጭቡጥን ሽፋን ጸብጻብ ምዕባይ ከም ዝኾነ ሓበሬታ ቤት ጽሕፈት ቀዳማይ ሚኒስትር ኣመላኺቱሎም ኢትዮጵያ ኣብ ቅልጡፍ ከይዲ ለውጥን ልምዓት ትርከብ ሃገር ብምዃና ጋዜጠኛታት ዝተጻረየ ሓበሬታ ኢሉውን ዝርዝር ግንዛበ ከዓትሩ ምስራሕ ኣዝዩ ኣድላይ ከም ዝኾነ ተሓቢሩሎም أمانجو إثيوبيان فرنساين زلوا كل مداوي ركب زبالة أطناخيركا نخغصل زعلم ميت تساليتو أبايتو كل تهزبيكو عم كوميتي قدات ركبو صان سلام نقول محزنة إثيو فرنساي مسو يقول محزنة قرن أفريقيا بارلما فرنساي زتيوم وانا كابيكو عم كوميتي قدات ركبو صان سلام نقول محزنة إثيو فرنساي أمباسادر دينا مفتي أفتيوان كم زغلصوم محزنة إثيوبيان فرنساين بهراو ربحا حزبتات كلتين هاجرات مسرت زغبريو ኢትዮጵያ ኣብዝሕዚ እዋን ኩለ መዳይ ዓቕሚ ዜጋታት ዘጎልብቱ ዝተፈላልዩ ስራሕቲ መማሓየሽና ስራሕት ከም ትርከብ ብምግላጽ እቲ መማሓየሺ ዝተሓሰበሉ ሽቶ ንኽወቅዕ ፈተውቲ ሃገራት ምትሕብባር ንኽገብራ ሓቲቶም ኣብ ቀርኒ ኣፍሪቃን መላእ ዓለምን ሰላምን ድሕንነትን ዜጋታት ኣብ ሓደጋ ዘውድቁ ራዕዳውያን ኣብ ሞጋ ኢትዮጵያ ኣብ ጎኒ ፈረንሳይን ካልኦት መሓዙት ሃገራትን ጠጠው ከም ትብል ምግላጾም ሓበሬታት ባይቶም ኣመላኺቱሎም መራሒ ጉጅለ ፓርላማ ፈረንሳይ ምሕዝነት ቀርኒ ኣፍሪቃ ዝኾኑ ሴናተር ሆግሳሪ በወገኖም ኢትዮጵያ ንፈረንሳይ ታሪኽ መሓዛ ከም ዝኾነ ታረጋጊጾም ኣብ ቀርኒ ኣፍሪቃን ኣብ መላእ ኣፍሪቃን ራዕዳውያን ንምጥፋእ ኣብ ዝግበር ጻዕሪ ፈረንሳይ ምስ ኢትዮጵያ ብሓባር ከም ትሰርሕ እውን ገሊጾም وحسنا مقبين مرقاقاس تجمرو سراحة متنخار كم زقباء ጌታቸው ረዳ ገንዚቦም ኣብ ክልል ትግራይ وحسنا مقبين مرقاقاس تجمرو تكبارات تتناخيروم قصلو كم زقباء رسم محدار ጊዜው ممحدار تكلل أيت ጌታቸው ረዳም أغنزيبهم مدرخ قمقام أفصاص مسرح بجت عامد 2016 تلمي بجت تلمي كلتشحن 10 شعاتن بجت عامتن بيرو حرشان هاب تفترون كلل تግራይ ተኻይዱም أيت ጌታቸው ረዳ ኣብቲ እዋን ከም ዝበልዎም ኣብቲ ክልል وحسنا مقبيناي مرقاص ጉዳይ ብዕቱብና ተሰርሐሎም ካብ መንጎ ዝርከቡ ቀንዲ ዛዕባታት ሓደ እዩ መንግስቲ ሕርሻን ምዝማን ትኹረት ገይሩ እናሰርሐ ከም ዝርከብ ምግላጾም እውን ግልጋሎት ዜና ኢትዮጵያ ጸብጺቡሎም ኣብ በጀት ዓመት 2016 ቀረብ እታወት ሕርሻ ብምምሕያሽ ሕርሻ ምዝማን ሃብቲ ተፈጥሮ ኣብ ረብሓ ብምውዓልን ከምኡውን ኣብ ተዛመድቲ ዓውድታት ውፅኢታዊ ስራሕቲ ከም ዝተወገኑ ኣብሪሖም ኣብቲ ክልል ዘሎ ውስን ሃብትን ዓቕሚን ብምጥቃም ተረባሕነት ሓረስቶት ንምርጋጽ ተሰርሑ ስራሕቲ ዝነኣዱ ከም ዝኾኑ እውን ኣልዒሎም
ببركو زركبو أبلات أمرار حتى جزاو من محدار تكبارهم زلكا تربحنا حزب زرقا قصو سراحتي بمسرح كم زخنم أيتا جيتاتشو قليصام ملو عقمنا لمعاتن متن خارداق مهنساتن كخون على وكبلون أجنزيبام توم رسم محدار وحسنا مقبي تكلل نمرقات قبل معات إنسان هاب تفترون كمون قبل معات مسنون حرشان أمزمان زي تجمر سراحتي تتناخيرهم كقصلو كم زلوهم التحساسيبهم كبل قلقالوت زينا إثيوبيا تسابتسيبو الله بعينتو فلاما يزخونا إريشا إكسبو كلتشحن عصر شوعتن كاب عصر شمونتا كساب عشران أربعة مسكرم كلتشحن عصر شوعتن عم تمرت أما أخل إكزيبيشن أديس أبا كم سالت بيرو باهلن توريزم كل الأوراميام أفليتو الله بكتل بيرو حلافي أيت درارة طولمان مرخب تحفاش أبزابو مجلسي الريشام اوان كرمتي حليفو حدوش عمد تجمر زخبر عبي بعل مسقانايو بزيون ريشا اكزيبيشنن بازارن كلتشحن عصر شوعاته مس هاجري ايفنتس اند بروموشن بمخان استدالو حابيروم نزتفلاليو كفالات محبرسب زساتف إثيوبياويانن تولد إثيوبيان كمون زيغاتا توصاي زعدملو بعينتو فلاما يزخنن بزغصلو عمتات بقوامنت دالون عمتاو فصامه كم زخون غليصوم لعلي 200 شح سبات كم زساتفولن لعلي 250 محبرات زفر نقدي فرياتهم كم زقربولن ون تصبيت يغبر مرها قبرتات ريتي إثيوبيان حملوا أي أسر انتعنو زحلون أفراين زيغان مفتار مسار الزنبر وفرتات كم زخونو منستر تعنا دكتور مقدس دابا قليسان مچو مندرن ريتي هاجرن مفتار زيغاتات تمحلالفتي كاب زي كونون حمامات نخحلو كم زقبرون اتن منستر أغنزيبن بزيد ما تكالن بإقرنيا مقدتات درجوهم زحلو منهصحي بوتاتات بمهنات الجامونات واتساكم زخنم نقلقالو زينا إثيوبيا تزاريبا وفري نصرتي إثيوبيا مناتحي بوتاتات كام ملوات حليفو لمديان مقاقبان أنبابران تيترفن ملوات زخ الكم زخنا بريهن مرحا قبرتات سعري إثيوبيا حملوا أسرن مفري زيقان مفتار مسار الزنبر وفرتات سلزخنو من سيرت عناب زمداي زلو تساتفو آتناخيرو كقصليو كبلام اتن منستر أردئن بقطع فنو أمكتتال ما أدزينا يتبي تقرنياهم تركوا كبرات تختاتل تمرسكم سلا تكتاتلون أنا مسجدكم حزون مسانات نحو بزرزر نابز حرنا يوم زيناتات كنسجدنا صريت تمرتين ممتعنا توجنا زركب صراح مسا ولدو شبوز خنا لو كم حجز تحبير لهم تمهروفة عصر تغل تخفلي كاب سرك ناس أخوينهم بسمعة عرس أمنت كصنعون كفتن عدل زفت أنا مخان وانت قلي تقولون صاب عالم يلفو أبراهام في السهام أبز حلف 10 عامات تبصحنا التمرتين مسفح بزحات سرعتي توجينهم يوم يقولون بر كابوانا وان نانكيز مسأ وصي تمهارجن عبلعلي صريت تمرتي استسرع سرعتي نابحثهم لكت زات غير ولهم تمرت يعلم يمثل بزو بوتا لي ነገር ግን أبوزح بوتا تمرت زلو زمثل خوينو جنا بحق انترينا تمرت زبهال زي اللولو تمهارو رابع شامنا يكفل بوصيحهم من بابن مصحفن زي يخللو تمهارو يونيفرسيتي أبي يونيفرسيتي أتيوم ولا تشبوت فلتت زي بلهم خوينهم اتري اللغنتات ينيرو بناي حسوت ريبورت جنا بزحات تمهارو تمرت نارخو كم زخونو انري اللو خيد سلازنبره حزت أطو يلخام حساب سلازدلي عبينا تطو كنبلو زقبا عبيو تزتبلاشو سرعة تمرت تطو كنبلو زقبا زولو يوم سلازي 10 تخفلي بزم الكع كفتون مقبارنا أبي يونيفرسيتي أتيوم سرقي بزخلق الملكع كفتون مقبار عبينا يتحساس بالوتي يزمتص سريقك حلف يخيلن كتصنع خيلن لنيلون نكحسب زقبريو أبز حلف 3 عامات نزل على قداي صريت تمرتي مفتحن مهاب كاب موالة أنا جميرو بستفلا لي عودتات بوجن منجستي تخرتو هاي بونات سرح مخانو يقلت
እቶም ስራሕቲ ድማ ኣብ ቀጻሊ ወለዶ ዝረአ ለውጢ ንምምጻእ ዝሕግዙ እዮም ተባሂሉሎም። ትምህርቱ ሪቫይዝ ማድረግ ቴክስት ቡኮችን ፕሮዲውስ በማድረግ ጽሬት ትምህርቲ ዳግም ክረአ ምግባር መጽሓፍቲ ብምፍራይ ንተምሃሮ ክባጽሑ ምግባር ከምኡውን ኣብ ስልጠና መምሃራን ሰፋሕቲ ስራሕቲ እናወገንና ኢና ዘለና ብቕዓት ኣመራርሓ ቤት ትምህርቲ ኣብ ምዕባይ ኣብ ኩለን ክልላት ብሚኒስተር ትምህርቲ ዝሰርሑ ስራሕቲ ኣለዉ ካብ ታሕቲ ጀሚሮም ዝውገኑ ስራሕቲ ሪፎርም ኣለዉ እቲ ጸገም ግን ከምቲ ጽሬት ትምህርቲ ብጣዕሚ እናነከየ ዝመጸ ምዃኑ ንምርዳእ ግዜ ዝወሰደልና ጽሬት ትምህርቲ ናብቲ ዝድለ ብርኪ ንክዓቢ እውን ግዜ ዝወስድ እዩ አሁን ያየናቸው ያሉት የፈተና ውጤቶች ሕዚ ንሪኦም ዘለና ውጽኢታት ፈተና ዋላ እኳ ዘደንግጹ እንተኾነ ካብ ታሕቲ ዝመጽእ ዘሎ ነገር ግን ሓገዝ እናረኸበ መጺኡ ድሕሪ ዝኾነ እዋን ዝሓሸ ነገር ክረክብ ይኽእል እዩ ንዝብል ሓሳብ ዘረጋግጽ እዩ ዝኸውን ዓርሰ እምነት እውን ይውስኽ ኣብ ልዕሊ ተምሃራይ መምህር ወላድን መንግስትን ሓበራዊ ምትእማን ዝውስኽ እዩ ዝብል ሓሳብ ንክፍጠር ድማ ስርዓት ትምህርቲ እናሰርሑ ዘሎ ተግባር ዝናኣድ እዩ ዓቕምን ክእለትን ዘለዎ ዜጋ ንምፍራይ ብቕዓት መምህራንን ተምሃሮን ምዕባይ ቀንዲ መንገዲ ይኹን እምበር መሰረተ ልምዓት ትምህርቲ ብኣግባብ ምምላእ ቀዳምነት ክወሃቦ ዝግባእ ጉዳይ እውን ተባሂሉ ኣብ መርሃ ግብሪ ትምህርቲ ሎም ዘበን ንከባቢ 60,000 ዝኾኑ መምህራን ስልጠና ምዕበይ ዓቕሚ ተዋሂቦም እዚ ምንቅስቃስ ድማ ኣብ ዘመነ ትምህርቲ 2017 ኣብቲ ዘፈር ጭቡጥ ለውጢ ከምጽእ ከም ዝኽእል ተኣሚኑሎም ኢትዮጵያን ዴንማርክን ብዝተፈላለዩ ዘፈራት ዘለዎን በዓል ብዙሕ ወገን ምትሕብባር ንዓበይ ምምጽኡ ኣምባሳደር ዴንማርክ ኣብ ኢትዮጵያ ገሊጾም ኣብ ቀረባ ኢትዮጵያ ዝገበረቶ ዕዳጋ ተኮር መማሓየሺ ቁጠባ ኢንቨስትመንት ወጻኢ ንምስሓብ ልዑል ግደ ኣለዎ ኢሎም ንጸብጻብ ጎሹ መልሰው ናዝሬት በሪሁ ዲፕሎማሲያዊ ርክብ ኢትዮጵያን ዴንማርክን ዝተጀመረ ከም ኣቆጻጽራ ኣውሮፓውያን 5 ኤፕሪል 1967 ነይሩ ኣብ ቀረባ ኣብ ኢትዮጵያ ኣምባሳደር ዴንማርክ ኮይኖም ዝተሸሙ ሱንሮክ ትራፕ ምስ ኢቲቪ ኣብ ዝነበሮም ጻንሒት ከም ዝበልዎ ክልቲአን ሃገራት ኣብ ዝተፈላለዩ ዘፈራት ዝገብርኦም ምትሕብባር ተጠናኺሩ ከም ዝቕጽል እዩ The relationship between Denmark and Ethiopia ዲፕሎማሲያዊ ርክብ ኢትዮጵያን ዴንማርክን ብዙሕ ዘመናት ዝተሳገረ እዩ ዴንማርክ ምስ ኢትዮጵያ በዓል ብዙሕ ወገን ማዕቐፍ ምትሕብባር ተግባራዊ እናገበረት ጸኒሓ እያ ካብ መንጎ እዚኣቶም ሕርሻ ተሓዳሲ ሓይልን ለውጢ ንብረት ኣየር ይርከብዎም ኣብዚኣቶምን ካልኦት ዘፈራት ዝግበር ምትሕብባር ክብ ናብ ዝበለ ብርኪ ተሰጋጊሩ እዩ ኣብ ኢትዮጵያ ኣምባሳደር ዴንማርክ ኮይነ ብምምዳበይ እውን ኩርዓት ይስምዓኒ ኣምባሳደር ሱን ኢትዮጵያ ተግባራዊ ዝገበረቶ ዕዳጋ ዝመርሖ ሪፎርም ቁጠባ ኢንቨስትመንት ወጻኢ ንምስሓብ ዓብይ ግደ ዝጻወት ኢሎም market friendly reforms is an important መንግስቲ ኢትዮጵያ ዕዳጋ ዝመርሖ መማሓይሺ ቁጠባ ብምግባሩ ጠቃሚ ስጉምቲ እዩ ኢንቨስተራት ወጻኢ ንምስሓብ ልዑል ግደ ኣለዎ ሕጽረት ሸርፊ ወጻኢ ይቐርብ ኣልማዕቲ ውሽጢ ዓዲ እውን የነቃቅሕ እዩ ኣብ ቀረባ ዝተገበረ ሪፎርም ብዙሕ ለውጥታት ሒዙ ካብ ዝመጽእ ተስፋ ኣለኒ ዴንማርክ ኣብ ስራሕቲ ሕርሻ ዝተዋፈሩ ኣልማዕቲ እታወት ወሲኾም ብምድማዕ ምትእሳር ዕዳጋ ብምፍጣር ዝሓሸ ኣታዊ ንኽረኽቡ ሓገዝ እናግበረት ምጽንሓ ዘዘኻኸሩቶም ኣምባሳደር ኢትዮጵያ ብዘፈር ሕርሻ ብፍላይ ብምህርቲ ስርናይ ብምግቢ ዓርሳ ንምኻል ትገብሮ ጻዕሪ ንምድጋፍ ዴንማርክ ቆራጽ ምዃና ኣረጋጊጾም self sufficiency in terms of wheat production ኣብ ዝሓለፉ ዓመታት ኣብ ዘፈር ሕርሻ ብዝነበረና ምትሕባር ኣብ ወሃሃቲ ሕርሻ ውሽጢ ዓዲ እታወት ወሲኾም ዘፍረይዎም ምህርትታት ምትእሳር ዕዳጋን ዝሓሸ ኣታዊ ንክህልዎም እናሰራሕና ነርና ኣብ ዓለም ብዘሎ ህልዊ ኩነታት ቀረብ ምህርትታት ስርናይን ካልኦትን ኣብ ሓደጋ ኣብ ዝወደቐሉ እዋን ኢትዮጵያ ብምግቢ ዓርሳ ንምኽኣል እትገብሮ ጻዕሪ ዝናኣድ እዩ ዴንማርክ እውን ነዚ ጻዕሪ ንምድጋፍ ቆራጽ እያ ዴንማርክ ምስ ሃገራት ኣፍሪካ ዘለዋ ምሕዝነት ብዝበለጸ ንምዕባይ ሓድሽ ስትራቴጂ ቀሪጻ ናብ ተግባር ንምእታው ኣብ ምድላው ምዃና እቶም ኣምባሳደር ንኢቲቪ ገሊጾም እዮም بعد زينا يتبي تقرني قتل له حزن ما كاب زينا عداقة نابت حرنايو زينا كنسقرنا متانا صنحهم إثيوبيان جيبوتين زي تعيشو من محدار كوريدر أقلقلوت ودم ترانسبورتن كالتوف نكخون زخل كم زخنا تقليت لهم منستر ترانسبورتن لوجستيسن دكتور على مسمين أب ودب جيبوتي ناسر رحا زي مسلات انتقاتيمو
ኣብ ኢትዮጵያ ኢንቨስትመንትን ተወዳዳራይነትን ልዑል ጽዕንቶ ኣለዎ ዝብል ሓሳብ ኣልዒሎም ናብ ሃገር ዝኣትውን ናብ ወጻኢ ዝለኣኹን ፍርያታት ብወገን ወደብ ጅቡቲ ከም ዝሓልፉ ብምሕባር ኣገልግሎት ወደብ ቅልጡፍ ተዘይኮይኑ ኣብ ውድድር ዕዳጋ ወጻኢ ኣሉታዊ ጽዕንቶ ከም ዝህልዎም ኣብሪሖም ተረፍ ስራሕቲ ተራእዮም ኣብ ውሽጢ ሓደ ወርሒ ኣብ ኣዲስ ኣበባ ኣኼባ ብምግባር ጉዳይ ምሕደራ ሓበራዊ ኮሪደር ንምዝዛም ኣብ ስምምዕ ከም ዝተበጽሐ እውን ቶም ሓላፊ ሓቢሮም ሚኒስትር ንግድን ቱሪዝምን ጅቡቲ ዓሊ ዳውድ ዓብዱ ብግድኦም ቅድሚ 2 ዓመት በዓል መዚ ምሕዳር ኮሪደር ንምጥያሽ ኣብ መንጎ እተን ሃገራት ሰነድ ስምምዕነት ከም ዝተፈረመ ኣዘኻኺሮም በዓል መዚ ምሕዳር ሓበራዊ ኮሪደር ምጥያሹ ብዝተፈላለዩ መልክዑ ዝስርሑ ስራሕቲ ነተን ሃገራት ብምውካል ኣገልግሎት ወደብ ትራንስፖርትን ሓፈሻዊ ኣገልግሎትን ቅልጡፍ ንክኸውን ከም ዝገብር እውን ሓቢሮም ዘመናዊ ኣተገባብራ ምፍራይ ምህርቲ ኢንጆሪ ኣብ ምልላይ ጸጋ ሃገር ርኡይ ረብሓ ኣለዎ ተባሂሉሎ ንጸብጻብ ኣባድወይናይ መርሃ ሰላም መረሳ ምህርትታት ፍራምረ ዕምበባን ኣሕምልትን ናብ ዝተፈላለዩ ሃገራት ብምስዳድ ልዑል ዝበሃል ኣታዊ ትእክብ እያ ኣብዚ ሃገር ኣብ ምፍራይ ኢንጆሪ ካብ ዝተሰማርዩ ትካላት ውሽጢ ኩባንያ ሆርቲካልቸር ዝቋላ ተጸራሕ እዩ ነዚ ተኸቲሉ እዚ ትካል ኣቕሚ ምፍራይ ለገውደሉ ቴክኖሎጂ ዕላው ገይሩ ኣሎ እዚ ቴክኖሎጂ ኣቕሚ ምፍራይ ኢንጆሪ ለዕብን ስቱር ስርዓት ምፍራይ ክህሊ ልሕግዝ እዩ ኣብ ኢትዮጵያ ፈላማ እዩ ዝተባሃለሉ እዚ ቴክኖሎጂ ኣብ ኸይዲ ምፍራይ መሬት ካብ ልግበር ሰለጤን ልፍለውን እዩ በዚህ ስትመጣ ብመስርሕ እዚ ብዓመት ንሰለስተ ግዜ ነፍሪ ኢና ብዕጹብ ኣገባብ እዩ ዝፈሪ ንኬሚካል እነውፅኦ ወጻኢ ክንክ ይገብረና ከምቲ ትሪእዎ ዘለኹም ጽቡቕ ዝነፍስ ኣየር ኣለዎ እቲ ኣየር ብግቡእ እዩ ዝንቀሳቐስ እዚ ሕማም ከየስዕብ ነፍሳት ናብቲ ተኽሊ ከይዓስሉ ረብሓ ኣለዎ ብኻሊእ መልክዑ ምህርትቲ ፍራምረ ኣብ ቅሉዕ ባይታ ካብ ዝበቆል ዝሐሸ ውፅኢት ዘለዎ እዩ ኣታዊና ኣብ ምብራኽ ረብሓ ይህበና ካሊእ ኣብዚ መፍረይ ባይታ ዘሎ መልምዒ ሓመድ ዳግመ ረብሓ ክህበና ንገብሮ ሪሳይክል በማድረግ መልሰን እንጠቀማለን እዚ ቴክኖሎጂ ተናሓናሕነት ዓለም ለኸ ኩባንያ ኣብ ምዕባይ ግደ ከም ዘለዎ ተናገሩ ዋና ዳይሬክተር ትካል ውንቭዋን ኮፐን ብልናኣሶ ወጻኢ ለሓሸ ፍርያት ምእካብ ይካል እዩ ይብሉ by this investment we can produce higher yield ነዚ ኢንቨስትመንት ኣቢልና ልዑል መጠን ኢንጆሪ ነፍሪና ከምቲ ትርእይዎ ዘለኹም ማይ ዳግመ ረብሓ ክህብ እንዳገበርና ኢና ንርከብ እዚ ንንርከበሉ ከባቢ ጽቡቕ እዩ ደገ ኣብ ባይታ ምስ ዘግብር ከይዲ ምፍራይ እንትነጻጸር ኣብዚ ኣብ ዓመት 3,000 ክነፍር ንኽእል እዚ ሙሉእ ዓመት ሰደድ ክንገብር ይኽእለና target different export markets throughout the year እዚ ቴክኖሎጂ ኣብ መጻኢ ግዜታት ኣብ ምፍራይ ፍራምረ ኢንጆሪ ገዛእ ግደ ከም ልብሕት እዩ ተሓበረ This is the future of strawberry production in Ethiopia ኣብ ምፍራይ ምህርቲ ኢንጆሪ ኣብ መጻኢት ኢትዮጵያ ግልጋሎት ዝህብ ቴክኖሎጂ እዩ በዚ ኣቢልካ ዝተፈላለዩ ምህርትታት ኢንጆሪ ምፍራይ ይከኣል ልሕሸ ምህርቲ እውን ይህብ ኣብ ሚኒስተር ጉዳያት ወጻኢ ዳይሬክተር ጀነራል ዲፕሎማሲ ኢኮኖሚን ፖለቲካን ኣምባሳደር ዮሐንስ ፈንታ እዚ ኣተገባብራ ኸይዲ ምህርቲ ሆርቲካልቸር ኢትዮጵያ ንምልላይ ረብሓ ከም ዘለዎ ገሊጾም እዮም ጥሩ እድል አለን የኢትዮጵያ አየር መንገድ የካርጎ ሰርቪስ መንገዲ ኣየር ኢትዮጵያ ልህቦ ግልጋሎት ካርጎ ጽቡቕ ዕድል ልህብ እዩ ኣብ ኩሎም ከባቢታት ንምብጻሕ ዕድል ኣለዎ ብዙሕ ምህርቲ ምጉዕዓዝ ልኽእል እዩ በዚ ድማ ነዞም ዕድላት ብምጥቃም ምህርቲ ናይ ምስፋሕ بمبل كالأي دما بكمت البلكوخم نبرت أيرنا كالوت كاب عداقة وصعي أب لخون وانات وين كان فري سلاد الحجزنا لمعات إنجوري بصفحات كالوت وين لتنبر وقينو كالوت وين لتنبر وصحاب قينو كم ربح لا ترهطر يقني كابوصاين ابز حرنيو زينا تنسجر حزبولا حبل على اسرائيل حنا كم تفدي قليص لهم اب ليبانوس اب تمساسالي ساعات اب العلم مسارحتات ملواوط حبريتا بزبصح مفنجر استات 3700 توصلوا 9 مماتهم تقليص لهم نصبصاب سيفو قبر صادق مولو برهان غرماي